ዝርዝራ ዜና ጉጅለታት ባህላ ሓይልታት ምክልኻል ኤርትራ ብህዝብን ሰራዊትን ሓያል ንጥፈታት ከካይዳ ምጽናሕን ይፍለጥ ንዛ ሓይል ዕማም ድማ ናይ ዘካይድኦ ንጥፈታት ገምጋም ተኻይድሎ ወኪል ኤሪና ብርሃን ዓንዲ መስቀልን ዘዳለዎ ጸብጻብ ገብረ መስቀል ገረጽ ጌርካ ቅርቦ እዩ ጉጅለታት ባህሊ ሓይልታት ምክልኻል ኤርትራ ኣብ ዝሓለፈ 16 ዓመታት ኣብ ሰራዊትን ህዝብን ዘካየድኦ ጎስጎሳትን ውጽኢትን ዝግምግም ርክብ ብ24-25 ነሐሴ ኣብ ኣስመራ ተኻይዱ ኣብቲ ግምጋም ምስ እዝታት ዝጥርነፋ 11 ጉጅለታት ባህሊ ከም ዘለዋ ኣብ መውሓስ ምክልኻል ሃገርን ምድንፋዕ ልምዓታዊ ንጥፈታትን ዘተኮረ ጎስጎሳዊ ስርሕን ድማ ዝምስገን ምንባሩ ተጠቂሱ ሓላፊ መኮነን ጎስጓስን ሓበሬታን ሚኒስትሪ ምክልኻል ኮሎኔል ኪዳነ ተስፋይ ቦገኖ ዕላማቲ ንፈለማ እዋን ዝተኻየደ ገምጋም ኣብ ሓይልታት ምክልኻል ዝነጥፉ ስነ-ጥበበኛታት ብሓባር ኮይኖም ስርሖም ንምግምጋምን ተመክሮ ንምልዋጥን ከም ዝኾነ ኣነጺሩ ኣብቲ መሻርክቱን ዝተሳተፍዎ ገምጋም ታሪኽን ገስጋስን ጉጅለታት ባህሊ እዝታት ንመጻኢ ክኾንኦ ዝግባእ ኣቃውምአንን ብቕዓት ዓጢበንኦ ዘለዋ መሳርሕታትን ከምኡውን ፍርያተንን ኣድማዕነቱን ኣብ ዝብሉ ዛዕታታት ብሰፊሕ ተዘትየሉ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ ኣብ ዘስምዖ ቃል ባህላዊ ንጥፈታት ኣብ ምዕቃብ ክብርታት ሕብረተሰብ ዓብይ ምዃኑ እቶም ጉጅለታት ኣብ ሰራዊት ይኹን ኣብ ህዝቢ ዘካይዱ ጎስጎሳት ድማ ብቐሊል ዝጥመት ከም ዘይኮነ ብምግላጽ ክሳብ ርሑቕ ገጠራት ብምውራድ ንጥፈታተን ከሕይላ ኣተሓሳሲቦ ኣብ መኮነን ጎስጓስን ሓበሬታን ሓላፊ ባህልን ስነ-ጥበብን ሌተናል ኮሎኔል ክብሮም ዓንዲ ሚካኤል ድማ ባህሊ ኪኖቲ ኣዘናግዕ ባህሪኡ ህዝቢ ኣብ ምንቃሕን ምምእዛንን እውን ልዑል ኣስተዋጽኦ ከም ዘለዎ ብምግላጽ ትንሳኤ ባህሊ ኣብ ሰራዊት ንምድንፋዕ ዝያዳ ክስርሓሉ ከም ዝግባእ ኣስሚሩ ኣሎ ሚኒስትሪ ምክልኻል ኣቐዲሙ ልዕሊ 35 ሚልዮን ናቕፋ ወጻኢ ብምግባር ነቶም ጉጅለታት መሳርሕታት ሙዚቃ ከም ዘዕጠቐን ዝተረፈ ድማ ክማላእ ምዃኑ ኣብቲ ኣጋጣሚ ተገሊጹ ዞባ ቁርደት ኩነታት ክራማ ጽቡቕ እኳ እንተሎ ብገማግም ርብርካ ዝለምዕ ዘሎ ጀራዲን ፍረታትን ኣሕምልትን ግና ብውሕጅ ሃሰ ውሪድዎ በቲ ሓደጋ 6 ዒላታትን 3 ሞተሮታትን ክድፈን ከሎ ሻምብቆታት ማይ ብውሕጅ ከም ተወስደ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ዘራብሩኽ ዕቑባ ስላሴ ነሪና ብዝሃቦ ሓበሬታ ገሊጾም ጀራዲን ካብ ገማግም ሩባ 700 ሜትሮ ክርሕቁ ከም ዘለዎም ብምሕዳር ዞባ ጋሽ ባርካ ተዋሂቡ ዝነበረ መምርሒ ካብ ከምዚ ዓይነት ሓደጋታት ንምድሓን ምዃኑ ዝተቐሰ ኣቶ ዘራብሩኽ ሓረስቶት ንዝወሃብ መምርሒታት ብግቡእ ከተግብሩ ተላብዮም ኣካያዲ ስራሕ ንኡስ ዞባ ቁርደት ኣቶ እስማዒል ዓብደላ በወገኑ 1445 ሄክታር ብያታዊ ኣገባብ 1215 ድማ ብትራክተራት ተሓሪሱን ተዘሪእን ከም ዘሎን ኣብ ጽቡቕ ኩነታት ከም ዝርከብን ብምሕባር ቀለብ ጥሪት እውን ብግቡእ እንተተኣኪቡ ውሕስ ዝኾነ ብሪሆም ኣብ ንኡስ ዞባ ቁርደት ኣብ ገማግም ሩባ ባርካ ዝለምዕ 172 ጀራዲን ይርከብ ኣብ ንኡስ ዞባ ሓጋስ ተርእዮ ሕማም ዓሶን ምቁፅጻር ብዝተገብረ ጻዕሪ ምስ ዝሓለፈ ዓመታት ክነጻጸር እንከሎ ብ89 ሚታዊት ከም ዝጎደለ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ገብረ መስቀል ገብረ ህይወት ምስ ነበርቲ ኣብ ዝገብሮ ርክብ ገሊጾም ኣብቲ ብ20 ነሓሰ ዝተኻየደ ኣኼባ ኣቶ ገብረ መስቀል ህዝቢ እቲ ንኡስ ዞባ ብሓፈሻ ነበርቲ ከተማ ሓጋዝ ድማ ብፍላይ ኣፍልጦኦም ኣብ ሕክምናዊ ኣገልግሎትን ምክልኻል ሕማም ዓሶን ክብምባሉ እዚ ውፅኢት እዚ ክምዝገብ ከም ዝኽኣል ሓቢሮም مزلو هتور كرامات نبرتت أنتو زفريالو عقور مايات كدفنون لامسيا بجبو ختكامون بمزخار دما صارت أنتو مدهنيت نايمنت أجمع دبون يكايت كم زلو بريهم أبكم أو هوسبيتال حجاز حلاف حفشة وحمامات نرس تسفى ألم جبر أملاخ بوجنو أفلتو هزبي أبت محل لفتن زيت محل لفتن حمامات معباي استخايد سعري تصبغ زيت يركبوهم زلوا تريسو نزبلة أو زيت بزحيل غز المخان قليتهم نبرتب ذهبوا ريتوت أنتو زفاريالون رسح كوابن مزرايس سمناو فراز ريت كايدو مخانم قليتهم إرترا حمام عصون تفاب زكايدو تحيل سعري تريو تحمامن بوس عموتن بالعلة 900 ميتاويت كم زنكيز فلت كوينو نزيادة أو زيت أبز متصور مسكرم حدش مدهنيت متقطاو مقربات يكبر كم زلو منيسر تعنا حبير الله أم دبرت عنا قولون وزوا سنعفز حرسان نفس الطرات كترن مسنا إذا حلف عمد كنا تاطرن كله ب500 ميتاويت كم زوسخة حلفتها مدبرت عنا حبيرو عطو عبد الله عبد القادر نيرينا بذهب وحبريتان نقحات زبي أم دايت عنا كم نمبال بغندو دما دحنا تعدن عشلن محاس حيال تعري كايت كم زلو تقيسو كم وتيتو متن متن عدن عشلن ينك 5 أرديوم
ኣባልታ መደበር ጥዕና ሲስተር ጻዕዱ ተስፋይ በወገና ኣብ ትካል ጥዕና ሓርሳን ግቡእ ክትል ቅድምን ድሕርን ሕርሲ ክገብራን ዝመጽ ኣዴታት ቁጽረን እናዛየደ ምምጽኡ ውጽኢት ናይቲ ዝግበር ጎስጓሳትን ኣስተምሮታትን ምዃኑ ኣብሪሃ ተገልገልቲ ዝሃብዎ ሓበሬታ ኣገልግሎት ሕክምና ብቀረባ ምርካቦም ኣብ ምውሓዝ ጥዕንኦም ልዑል ኣስተዋጽኦ ከም ዘለዎ ብምጥቃስ ዝረኽቡ ኣገልግሎታት ምዕባል ኣብ ዝካየድ ስራሕ ኣበርክቶ ንምግባር ዘለዎም ድልውነት ገሊጾም መደበር ጥዕና ጎሎ ኣብ ምብራቕ ጻድፍ ንዝርከባ 3 ምሕደራት ከባቢ ማለት ጎሎ ደጎጎሎን ተልሃና ኣርዓን እተገልግል ኮይና ካብ ከተማ ሰንዓፈን ሸነኽ ምብራቕ ኣስታት 12 ኪሎ ሜትር ርሒቓ ትርከብ ኣብ ንኡዝባ ዓዲ ኋላ ተቐማጦም ምሕደራት ከባቢ ዓዲ ኣኼሎን ማይላፎን ሰመሞን ብፍግረ መሬት ዝተባሕጎገ ከባቢታት ምፍዋስን ማይን ሓመድን ምዕቃብን ማእቶታዊ ወፍራታት ይካይዱ ኣለዎም ሎም ዓመት ብዛሃረመ ብርቱዕ ዝናብ ኣብ ትሕቲ ዲጋ ሰሞ ዝርከብ መእለይ ውሒድ ብምህሳዩ ብኣግኡ ምፍዋሱ ተወዲቦም ኣብ መስርሑ ከትርታትን ዛላታትን የጥፎ ከም ዘለው ሓላፊ ቁጠባዊ ልምዓት ንኡዞባ ኣቶ ብርሃኑ ወልደስላሴ ሓቢሮም ተሳተፍቲ ብወገኖም ዘካይድዎ ዘለዎ ወፍራታት ንፍግረ መሬት ንዝተቓልዕን ናይ ሕርሻ መሬቶም ግዜያዊ ፍታሕ ንምግባር ከም ዝኾነ ገሊጾም ኣብ ንኡዝባ ዓዲ ኋላ ብተኸታታሊ ዝወቅዕ ዘሎ ዝናብ ኣብ ትሕቲ ቅርጺ ጽርግያታት መንበሪ ኣባይትን ናይ ሕርሻ መሬትን ሓደጋታት ይስዕብ ከም ዘሎ ካብቲ ቦታ ዝበፅሓና ሓበሬታ የመልክት ሸርቻይ መድረክ ቮታ እስጳኛ እንግሊዛዊ ሳይሞን ያተስ ክለብ ኦሪካ ባይክ ኤክስቼንጅ ተዓዊትሎም ካብ መጀመርታ ትሕዙ ብዙሕ መጥቃዕታት ይኽግበር ውዕሉም ብዝተፈላለየ ተቐዳድምቲ ጉጅለታት ክፍጠራ ክወሓጥ ኣውዒለን ዑመር ፍራይለ ክለብ ናይ ምሽንዳታ ሃዲሙ ካብ ዝነበራ ጉጅለ ብምህዳም ነዊሕ ተጓዒዙ እኳ እንተነበረ ድሕሪ ናይ ዓቕብ ነጥቢ ምርካቡ ፀወታ ክዛዘም 18 ኪሎ ሜትር ምስ ተረፎ ኣቐዲሙ ኣጥቂዕዋ ዘኸደ ጉጅለ ኣርኪባቶም ኣጥቂዓቶ እውን ሓሊፋ ኣብ ሰለስተ ጉጅለታት ኮይኖም ብዓባይ ጉጅለ ዝህደኑ ዝነበሩ ተቐዳድምቲ ስዊዘርላንዳዊ ማቲያስ ፍራንክ በተሪር ኣራግፃ በይኑ ተፈልዩ ንናይ መድረክ ዓወት እንዳጠመተ ዓባይ ጉጅለ ብተቐዳድምቲ ሙቪስታር ክትእለ ድሕሪ ምጽናሕ ላኒል ሞሪኖ ክለብ ሙቪስታር ንዝገበሮ ስካቶ ሳይሞን ያተስ ሲዒቦም ጽኒሕ ድማ በን ህርማንስ ናይ ቢኤምሲ ፀወታ ክዛዝም 3 ኪሎ ሜትር ጥራሕ ተሪፎ ነይሩ ነዛ ዕድል ምፍላይ ዝረኸባ ዕድል ቀጢፉ ተጠቒሙላ ሳይሞን ያተስ ብዝገበሮ ሓያል ስካቶን ኣብ ቅድሚኡ ዝነበሩ እንዳሓለፈ ከዓ بزيت عطاتي لما ب4 ساعات 05 دقيقة 00 كاليتن عوت نايت المدرك كوينوم لويس سانشيز كلب أستانا كال أي فابيو فلينا كلب ساكفردو سالساي كوين دما نولد رمز زيماموم نايت مالي معلت مدرخ ولا كوا كامنا كلهم زحلف مدرخات تمثل رحقتين يروم انتقونا أزي برتع مدرخ كوين يحلفهم سازخوني انبار كاب ورد رجمرو 109 تقلدمتي اتوم 199 كاب شوعات دقائق كساب 23 دقائق زبصح قداي كلهم دونجيوم اتيوم كاب كلب دايمشن داتا إيطالياوي كريستيان سابارغلي بخلت دقائق 42 كاليتن دونجي مبن 46 درجة كحزن كله مرحو قدس دما بشدش دقائق 21 كاليتن مبن 60 حالن كوين اتيوم كساب حجي اب حافشاو غزي زمصلو تيلن مرحوي بنايت مالك سارا كمبل 23 ناب 42 وريدلهم قطمات فرق في صامه غرات سروت استمال حموس كاب ساعات قلمي قطري اتحيزو قصيلو علوم مساتي من قسقاس سلطنتي غراسروت زرائيل زولو كرمتاوي وردر هصانات ماكل تمال حموس اب ساعات قلم قطري بقطمات كل عدمه 14 كلتي صوتا قصيلو علوم اب ميرا بيت مرتقح بحري كاب زقطما دق انستيو مايت مناي نيترافولو كلت بادو كوم دما غودايف نربعه سمرا 3 بادو شعرنان ابزي وردر زيز تعوتا غانتا مايت مناي غودايفن امناي مزازم قطمات وانጫ من 10 حليفنا لوام استسعرا دما قطم درجه كايدا مخانن اكايدتي وردر افريطوم از خمزين كله اب تمثال كل عدمه بلاقي تبعتي اب استخايد قطمات ترافولون غودايف بفصوم قلاع 6 كوم دما علاج حموسنا اقريا بتمثالي بفصوم قلاع 6 ب4 تعويتنا لن اوتات غانتا ترافولون علاج حموسن ابزي كل عدمه قطم وانጫ من 10 كايدان استسعرا غودايف اخريا دما لدرجه قطما مخانن تفلط لهم